አይዞር ድርድር ግድብ ዳሰ በሰንክ ዘይቁንዕ መትከል ግብጽ በዘይ ስምምዕ ተዛዚሙ ሩሲያ ናብ ቤላሩስ መሳርሒ ኩናት ኒውክሌር ናይ ምብጻሕ ስርዓት ከም ዛዘመት ፕሬዝዳንት ቤላሩስ አሌክሳንደር ሉካሼንኮ ተዛሪቦም سلامت نهبلي كبرات تملكتي مأد زينا حزنا مزينا لنا مزيناتات أنا برام فسايم فلما نب حصرت زيناتات أب حقراوي مغكر تخرج زتقلبو قدات مفلاي بوانو نكزازم رب كجبر جباك بلو أف جبائي تاجسج أفو جليسهم أب حقراوي مغكر تخرج زتقلبو عند قدات بمفلاي أب استدلي وان نكزازم مدارك تأكلات رب كجبرو كم زجبام أفا قوائي بايتو كالتزبي تاقسج أفو قليزم أبا أفزازما كوميشن حقراو مخكر استقبرت أبصاب ناي بايتا تعزبتي بقوامي كوميتي قداد ديموكراسي بيلو ناب بايتو كالتزبي قريب اللهم ات أبصاب أفا قوائي حويسو لعلوت حلفت سراح بايتو حلفت سراح تكالات ميدان كوميشنراتن ات كوميشن مخكر أبا استرخبلو قريب اللهم أفا قبائي تاقساج أفو أبتوان كم زغلصو أبا حقراو مخكر تخرج طلبو قند قدات بمفلاي أبا استدلي وان كزازم مدارك تأكلات ربرب كقبرو يقبايلهم ات قوام كوميتي أبا كلات سيداما حراري بينشانقل قموز كمون أبا وانا بيت عيوتي كوميشن بمركاب تقبارن كيدنتي كوميشن مخكر أبا منتاي بركي كم زركب تعزيتي كم زغورو أبتي تبصاب تقليسيهم زقرب صبصاب مبغسي بمغوار دما لزب እና ገብረ ምዃኑ ካብ ባይቶ ከልት ህዝቢ ዝረኸብና ሓበሬታ የረድም በመስኖ ዝተደገፈ ስራሕቲ ሆርቲካልቸር ንምውጋን ዝተገብረ ጻዕሪ ዝናኣድ ውጽኢት የምጽሎ ክብሉ ቀዳማይ ሚኒስትር አብይ አሕመድ ተዛሪቦም በመስኖ ዝተደገፈን ፍርያቱ ዝዓዘዘን ስራሕ ሆርቲካልቸር ንምውጋን ዝተገብረ ጻዕሪ ዝናኣድ ውጽኢት እናርኣየ ከም ዝርከብ ቀዳማይ ሚኒስትር አብይ አሕመድ አፍሊጦም እቶም ቀዳማይ ሚኒስትር ትልሚ ልምዓት 10 ዓመት ፍርያት ፍረምረን ካልኦት ወሰንቲ ፍርያታትን እትዓውደን ዘካተት ስራሕቲ ልምዓት ሆርቲካልቸር ንምስፋሕ ዝዓለመ እዩ ክብሉ ገሊጾም ኣሎም ብምዃኑ ድማ ብመስኖ ዝተደገፈን ፍርያቱ ዝዓዘዘን ስራሕ ሆርቲካልቸር ንምውጋን ዝተገብረ ጻዕሪ ዝናኣድ ውጽኢት እናርኣየ ከም ዝርከብ ኣብሪሆም ዋና መርአያ ናይዚ ውጽኢት ኣብ ፍርያት ፓፓያ ዝተርኣየ መፍርያይነት እዩ ክብሉ ድማ እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ጽሒፎም እዮም ኣብ ዝሓለፈ ክረምቲ ካብ ዝተተኸሉ ፈልስታት 85 ሚእታዊ ዝኾኑ ከም ዝጸደቑ ተገሊጹ ኣብ 2015 ዓመተ ምህረት እዋን ክረምቲ ካብ መንጎ ዝተተኸሉ ፈልስታት እቶም 85 ሚእታዊ ዝኾኑ ከም ዝጸደቑ ሚኒስትር ሕርሻ ኣፍሊጡሎም ኣብ እዋን ክራማት 2015 ዓመተ ምህረት ካብ ዝተተኸሉ ፈልስታት እቶም 57 ሚእታዊ ንጥሙር ደንን ፍረምረን ዝውዕሉ ፈልስታት ዝተረፉ ድማ ንሓለዋ ከባብን ልምዓት ተፋሰስን ዝውዕሉ ከም ዝኾኑ ሚኒስትር ሕርሻ ዶክተር ግርማ ኣመንቴ ተዛሪቦም ዝተተኸሉ ፈልስታት ናይ ምጽዳቕ መጠኖም ንምርግጋጽ ኣብ ዓመት ክልተ ግዜ ስራሕቲ ዳሳስ ከም ዝግበር እውን ኣፍሊጦም እዮም ኣብ ቀጻሊ ድማ ብዘይ ምቁራጽ ተግባራት ክንክን ብምስራሕ መጠን ምጽዳቆም ክብ ንምባል ከም ዝስራሕ ንግልጋሎት ዜና ኢትዮጵያ ገሊጾም ኣብ ዝቕጽል እዋን ክረምቲ ዝትከሉ ፈልስታት ናይ ምስንዳእ ተግባር ከም ዝተጀመረ ብምግላጽ 9 ቢልዮን ፈልስታት ንምስንዳእ ምስ ክልላት ኣብ ምርድዳእ ከም ዝተበጽሐ ኣብሪሆም ኢትዮጵያ ብክልተ ምዕራፋት 50 ቢልዮን ፈልስታት ንምትካል ትልሚ ሒዛ እናሰርሐት ምዃና ዝገለጹ እቶም ሚኒስተር ኣብ መጀመርታ ዓመት ቀዳማይን ካልኣይን ምዕራፍ ብሓፈሻ 32.5 ቢልዮን ፈልስታት ከም ዝተተኸሉ እዮም ተዛሪቦም እቲ ትልሚ ንምዕዋት ኣብ ዝቕጽሉ 3 ዓመታት ድማ 17.5 ቢልዮን ፈልስታት ምትካል ከም ዘድሊ ኣመላኺቶም ክቡራት ተመልከትና ሕዚ ድማ ናብ ዝርዝር ዜናታት ክሓልፍ لمقنا الناتسالة زقنة مبرر عايزور در قدب الداسة بسنكي زي كون عمد كالقبسي بزي سم معتزازيمهم
ግብጽ ተልዕሎ ተደጋጋሚ ሓሳብ ውዕሊ ባዕዳዊ መግዛእቲ ይተግበረለይ ዝብል ነቲ ስምምዕ ምቁራጽ ምኽንያት ምዃኑ ድማ ተሓቢሩሎም ንጸብጻብ ሰሎሞን ሃይለ ኢየሱስ ምልብርሃን ግርማይ ኢትዮጵያ ህንጸት ግድብ ህዳሴ ኢትዮጵያ ተግባራዊ ካብ ዝገበረትሉ ዕለታት ሒዛ ኣብ ኣጠቃቅማ ማይ ፍትሓውነት ንኽህልው እናገለጸት እኒኣ እያ ኣብ ውሽጢ ዝሰሙን ድማ ኢትዮጵያን ሱዳንን ግብፅን ዓብይ ግድብ ህዳሴ ብዝምልከት ኣብ አዲስ አበባ እናሳለጥዎ ዝነበረ ምበራብ ዓይዙር ዘተ ብግብፂ ዘይጸንዐ መትከል ክቋረጽ ክኢሉ እዩ ብዛዕሪ ሕብረት አፍሪካ ዝተሳለጠ ዘተ ሰለስቲአን ሃገራት ቀድሚ ሕዚ ብብርኪ ቅዋም ዝተስማምዑሉ በዓል 16 ዓንቀጽ ሓባራዊ መተሓዳደሪ ሰነድ ስምምዕ ከም ዝምጽእ ተስፋ ዋላ እኳ ተተነበረሉ ብግብፂ ዘይጸንዐ መትከል ልዕሊ 6 ዓንቀጽ ምቕጻል ኣይተኻእለን ግብፂ ኣብ ማይ ኣባይ ኢትዮጵያ ዘይነበረትሉ ውዕሊ ባዕዳዊ መግዛእቲ ይመለሰለይ ዝብል ሕቶ ደጋጊማ ብምልዓላ ነዚ ዘተ ምቁራጽ ከም ምኽንያት ተላዒሉ እዩ ብምዃኑ ዓለም ለኻዊ ሕጊ ማይ ከይሩ ኣብ ማይ ኣባይ ተልዕሉ ሕቶ كما يريو زلوا كايداخه انتا يمثل ابزو ጉዳይ ዲባ ተመራማሪት ዓለም ለኸ ሕግን በዓል ማይ ሕግ ዝኾነት ፌባን ሳሙኤል ከም ዝስዕብ ትገልጽ ግብጽ መተነሳቸው የቀኝ ግዛት ውሎችን በተለይ ግብጽ ተልዕሎ ውዕሊ ባዕዳዊ መግዛእቲ ብፍላይ ግብጽን ሱዳንን ሙሉእ ብሙሉእ ብዝበሃል ብርኪ ክልቲአን ተኻፊለን ብሓባር ንምጥቃም ዝገብርኦ ስምምዕ እዩ ስለዚ ኢትዮጵያ ብዘይተሰማማዕቶ ወይ ድማ ኣባል ብዘይኮነትሉ እትግደድ ኣይትኽእልን برجز حسب قبسي بممحدار دوب تساقر تروباتات قبولنت والا اكوا تزيحاليو ابستفلاليو زتتات مالتون كابيت مخرج تا كساب አዲስ አበባ ካብ ካይሮ ክሳብ ካርቱምን ኮንጎን እና العلت تقني ايام እዚ ኮይኑ እንዳሃሎ ግና ኢትዮጵያ ታሕተዋይ ተፋሰስቲ ሃገራት ዘሳተፈ ፍትሓዊ አጠቃቅማ ማይ ተጠቂማ ናይ ምልማዕ ዓለም ለኻዊ መሰል ከም ዘለዋ ድማ ዶክተር አሰፋ ሙረዳ ይገልጹ ህዝብ ለህዝብ ባለን ግንኙነት የኢትዮጵያ ውለታ መውጣት አለበት ብዘለና ርክብ ህዝቢ ምስ ህዝቢ እትሐቂ ኢትዮጵያ ኾጸለው ኢትዮጵያ ዘለዋ ርክብ ዲፕሎማሲ ኣሎ ነዞም ርክባት እዚኦም በመጥቃም ኢትዮጵያ ንምንታይ ነተማይ ከም ዘዓቆረቶ እንታይ ክትገብር ከም ትደሊ ኣብ ግብጽ እውን ጉዳኣት ክትብጽሕ ከም ዘይትደሊ ንሱዳን እውን ዝተፈለየ ሓሳብ ከም ዘይብላ ክግለጽ ይግባእ እዚ ጥራይንት የኾነ ኢትዮጵያ ኣብ ሃብቲ ማይ ዘለዋ ብጽሒት ሕጋውን ታሪካውን ምግባር ክስራሕ ከም ዝግባእ እውን ፌበን ሳሙኤል ወሲኻ ትገልጽ ግብጽ ልታረግ የምትችለው በጣም ግብጽ ትገብሮ ትኽእል እንታይ እዩ ጽዕንቶታት ዲፕሎማሲ በመጥቃም ኣብ ዓለም ለኸ ማሕበረሰብ ጽዕንቶ ፈጢራ ኢትዮጵያ ካፍቲ ሩባ ተረባሒት ንኸይትኸውን ምግባር እያ ትጽዓር ዘላ ስለዚ ኩሉ ኢትዮጵያዊ ነዚ ፈሊጡ ካብ ኩሉ እዋን ንላዕሊ ክጽዕር ይግባእ ኣብዚ ሕዚ እዋን ህንጸት ግድብ ህዳሴ 94% በጽሑ እዩ 5 ተርባይናት እውን ህንጸቶም ዛዚቦም ኣብዚ ዓመት ስራሕ ከም ዝጅምሩ ትጽቢት ተገይሩ እዩ ጎና ጎና ህንጸት ዘይጸንዐ መትከል ግብጽ ብምዕራም ክትግበር ከም ዝግባእ ድማ አምባሳደር ዲና ሙፍቲ ይገልጹ ይሄ ግድብ የወዳጅነት መንስኤ እዚ ግድብ መልዓሊ ምቅርራብን ርክብን ከም ዝኾነ ክነርኢ ይግባእ እዚ ህንጸት ንኻልኦት ሃገራት ረብሓ እምበር ክሳራ ከም ዘይኾን ንምርኣይ ስራሕ ክስራሕ ኣለዎ بزي سممع استزازمه ድርድር ኢትዮጵያን ግብጽን ሱዳንን ሕብረት አፍሪካ ዳግም ከም ዘጀምሮ ትጽቢት ዝተገበረ ጉዳይ ወላ እኳ ተኾነ ካይሮ ተልዕሉ ሕቶ ባዕዳዊ መግዛእቲ ንምጥራፍ ኣብ መላእ ዓለም ዝርከቡ ኢትዮጵያውያንን ትውልደ ኢትዮጵያውያን ሓቂ ኢትዮጵያ ብምግላጽን ኣብ ምርኣይን እጃሞም ንኸፍዩ ተገሊጹ ኣብ ክልል ኣምሓራ ዝርአ ብሰንኪ ዘሎ ዘይምርግጋዕ ዘጋጥም ጸገማት ብሰላምን ልዝብን ብምፍታሕ መፍትሒ ክግበረሉ ከም ዝግባእ ነበርቲ ፍኖተ ሰላም ገሊጾም ኣብ ዞባ ምዕራብ ጎጃም ከተማ ፍኖተ ሰላም ኣብ ወድዓዊ ኩነታት እቲ ክልል ዘድሃበ ምይይጥ ተሳሊጡ ንጸብጻብ ይሄነ ዋጋቸው ኣባዲ ደመቀ ኣብ ዞባ ምዕራብ ጎጃም ፍኖተ ሰላም ዝርከቡ ሰራሕተኛታት መንግስቲ ምስ ኣመራርሓ ምምሕዳረት ከባብን ኮማንዶ ፖስትን ኣብ ወድዓዊ ኩነታት ምይይጥ ተሳሊጦም ኣብቲ ክልል ዘጋጠመ ጎንፂ ሕብረተሰብ ንዝተፈላለዩ ጸገማት ይቃልዑ ምህላዎም ተሳተፍቲ ሰራሕተኛታት መንግስቲ ኣብቲ መድረኽ ሓቢሮም ብዙ ወንድሞቻችን ጓደኞቻችን ተሰውተዋል ብዙሓት መሓዙትናን ኣሕዋትናን ሞይቶም እዮም ካብ ዝርከብ ረብሓ የለን ካብ ኩናት ዝርከብ ረብሓ ስለዘየለ እቲ ዝሐሸ መማረፂ ሰላም እዩ ወንድሞቻችን ወገኖቻችን ብንመክር ጥሩ ነው ኣሕዋትናን መሓዙትናን እንተ ማዕድና እዩ ዝሐሸ እዚ ዓበይ ነገር ካብ ሰላም ይዝርከብ ኩናት ክንደየናይ ከቢድ ምዃኑ ዝረኣዩ ዝርዳእ
ስለዚ ናብ ሰላም ምምጻዩ እቲ ዝሕሸም መንግስቲ እቲ ጸገም ብሰላም ምፍታሕ ዘቕረቦ ጻውዒት ሰላም በአግባቡ ንኽፍጸም እቶም ተሳተፍቲ ገሊጾም አግባብ ባለው መንገድ አዋጁን ተፈጻሚ እናርገው እቲ አዋጅ ብዝግባእ ክፍጸም ኣለዎ እዚ ክንመኻኸረሉ እዩ ዝግባእ ከሰላም ውይይቱ የምናተርፈው እንጂ ካብቲ አዋጅ ሰላም እነትርፎ እዩ ዝበዝሕ ስለዚ ኣብ ተፈጻምነቱ ክስራሕ ኣለዎ ኣብ እዚ ምብራቕ ኮር 302 ሓላፊ ህዝቢ ርክብን ህንፀት ስነልቦና ሰራዊትን ኣባል ኮማንዶ ፖስት ምዕራብ ጎጃም ሌትናል ኮሎኔል ምስራቅ መንበር አዋጅ ምሕረት ዕውት ንክኸውን ኩሉ አካል ብጽሒቱ ንኽፍጽም ጻውዒት አቅርቦም አሁን የህዝባችንን ጥያቄ አንስተን እየታገልንን ነው የሚሉ አካላት ጸገም ህዝብና አልዒልና ኢና ንቃለስ ዘለና ዝብሉ አካላት በቲ አዋጅ ተረባሕቲ ምዃኖም ክንግንዘብ ኣለና ስለዚ ኩላትና ለእኽቱ ሒዝና ክንኸይድ ይግባእ بقران نفلتهم سبات بزمدنا نفلتهم بسرح نفلتهم سبات لعل كله منم يكون منم بسلام ومن قدي نكمسو للناس ما بتصحيت كنفلسم يقبع مقتل كنتيبا من محدار فنوت السلام ايتم الجيت عالم تساوعي سلام توسخ الطفات مقيفة سمت حجز يلوم كلهم ودا سلاموي من قد اندي متعنا كلنا بسلام نكمس اتفقات ناب لمعات زلوة العدل المفتار ايو نايت عواج الامان نخلو زربحيهم كل دما بتصحيتهم كواسع يقبع تبركتي حزر ما نب زين عداقا خسقر أب إثيوبيا تمن شرفوطاي نمستققال استوسنة وصاني لنكبلو أم حداري حقراو بانكي مامو مهراتو نقاليسوم هنا تشو تاية عزراري وملو بريبرانا دما كم سعبك أوروبي ዋና ገዛኢ ሃገራዊ ባንኪ ኢትዮጵያ አይተ ማሞ ምህረቱ ኣብ ስራሕቲ ሪፎርም እቲ ባንክን ካልኦት ተዛምርቲ ጉዳያትን ንኢቲቪ መብርሂ ሂቦም ኣለዉ ብር ብመንፅር ናይ ካልኦት ሃገራት ገንዘብ ዘለዎ ተመን ሸርፊ ምትዕርራይ ክግበረሉ እዩ ብዝብል ብገለ መራኸብቲ ሓፋሽ ዝለዓል ዘሎ ጉዳይ ልክዕ ከም ዘይኮነ ተዛሪቦም እዮም እንግዲህ የውጭ ምንዛሬ ተመን ለውጥን አስመልክቶ ለውጥ ተመን ሸርፍ ወጻኢ ብዝምልከት ኣብዚ ሕዚ እዋን ብወገን ሃገራዊ ባንኪ ዝቐረበ መጽናዕቲ ኾነ ብመንግስቲ ዝተገበረ ዝርርብ ዝተወሰነ ውሳኔ የለን ኣብ ባይቶ ወከልቲ ህዝቢ ቅድሚ 3 ሰሙን ኣፈጻጽማ ሃገራዊ ባንኪ ኣብ ዝቐረበ ዋዕላ ነዚ ኣመልኪቱ ዝተልዓለ ዛዕባ የለን ነዚ ብዝምልከት ንፓርላማ ዝቐረበ ትልሚ እውን የለን ኢትዮጵያ ኣብ በጀት ዓመት 2015 ካብ ንግዲ ወጻኢ ኣገልግሎትን ካብ ሓገዝን ልቃሕን ወጻኢ 24 ቢልዮን ዶላር ከም ዝረኸበት እቶም ዋና ገዛኢ ኣልዒሎም እዮም ኣብ ኣጠቓቕማ እቲ ዝርከብ ሸርፊ ወጻኢ እውን መልእኽቲ ኣለዎም ያለንን ውስን የውጭ ምንዛሬ በአግባቡ መጠቀም ያስፈልጋል ዘለና ውስን ሸርፊ ወጻኢ ብግቡእ ምጥቃም የድሊ ስለዚ ስትራቴጂካዊ ንብሎም ዛዕባታት ሸርፊ ወጻኢ ምጥቃም ዘድሊ እዩ ከም ሃገራዊ ባንኪ ብልዑል ትኹረት ንሰርሕ ነዳዲ ከይተቋረጸ ኢምፖርት ምግባር ንኣብነት ከባቢ 4.3 ቢልዮን ዶላር ንነዳዲ ክነውፅና ካልእ ስትራቴጂክ ንብሎም ጠለብ ድማ ዘበናዊ ድኹዒ እዩ ሎም ዘበን ከባቢ 1.3 ቢልዮን ዶላር ንዘበናዊ ድኹዒ ክውዕል እዩ ኣፋውስ ንምዕዳግ ስትራቴጂካዊ ኢንቨስትመንታት ንምስላጥ ዘለና ውስን እቶት ሸርፊ ወጻኢ ብግቡእ ብዘይ ምብኻኒና ክንጥቀም ልቃሕ ወጻኢ ኢትዮጵያ ብመንፅር ሓፈሻዊ ሃገራዊ ምህርቲ ኣብቲ ዝሓለፈ 5 ዓመት ኣዝዩ ከም ዝነኪ ዘብርሁ እቶም ገዛኢ ሃገራዊ ባንኪ ኣብ ዝወርሒ ወለድ ልቃሕ ዩሮቦንድ ዘይተኸፈለ ድማ ብምኽንያት ስእነት ሸርፊ ወጻኢ ኣይኮንን ክብሉ ኣገንዚቦም ኣለዉ ለምሳሌ ለቻይና ወይም ደግሞ ሌሎች ኦፊሻል አበዳሪዎች ንኣብነት ንቻይና ወይ ንኻልኦት ወሃብቲ ልቃሕ ዝተፈላለየ ኣካይዳ እንተተግቢርና እቲ ኣካይዳ ንሱ ኣብ ኩሎም ኣለቃሕቲ ክንስዕቦ እዩ ዝግባእ ካብ ወግዓዊ ወሃብቲ ልቃሕን ካብ ወሃብቲ ልቃሕ ቻይናን منوح جزء رخيبنا نيروبوند ملكحتي نخفن تقينا بحافشة سرعة شك عدا زناقعيو سلازي حاد عينة كايدا أيوك فتصم زلوهم كلهم ملكحتي بمعرك الرأيو زلوهم إثيوبيا أوش تعدي جنزب كتحتميا زبل حبريتا علو نزبل حتو بوغن منجستي كم زي زبل تلمي كم زي اللون أرديهم علو ይህን ጉዳይ እኔም የሰማሁት በቅርቡ ነው ብዛዕባ ዚ ዛዕባ ኣነውን ኣብ ቀረባ የሰሚዐ ምስ ኣብ ኢትዮጵያ ዝርከብ ኩባንያ ሃገራዊ ባንኪ ዝገበሮ ውዕሊ ስምምዕ የለን ሕትመት ገንዘብ ናይ ባዕሉ ቴክኖሎጂ ኣብቲ ዓውዲ ዝተምሃሩ ሰባት ዝሓትት እዩ
بدرجة عالم لغون عبا محتاب جنزب اتن اللواز بهلا كوبانياتات كاب 4 ወይ 5 ኣይበልፃን ስለዚ ነዚ ብዝምት ከትምስ ኩባንያ ውሽጢ ዓዲ ዝተገበረ ስምምዕ ኾነ ውዕሊ የለን ባንክታት ወፃኢ ናብ ዘፈር ባንኪ ኢትዮጵያ ንኻእትዋ መንግስቲ ዝተፈላለዩ ስራሕቲ የካይድ ምህላው ዘዘኻኸሩ እቶም ገዛኢ ሃገራዊ ባንክታት ውሽጢ ዓዲ እውን ነዚ ኣብ ግምት ኣትየን ዓርሰን ንውድድር ከዳልዋ ትፅቢት ከም ዝግበረለን መልእኽቲ ኣመሓላሊፎም እዮም ዜና ወፃኢን ሩስያ ስርዓት ከም ዝዛዘመት ፕሬዝዳንት ቤላሩስ አሌክሳንደር ሉካሼንኮ ተዛሪቦም ሉካሼንኮ ኣብ ላዕለዋይ ቤት ምኽሪ ዩርጂያ ኢኮኖሚ ሩስያ ትማል ምሸት ናብ ሴንት ፒተርስበርግ ኣቕኒዖመሎም ኣብቲ እዋን ጋዜጠኛታት ኣብ ዝሃብዎ መብሪ ካብ ክሬምሊን ናብ ናይ መወዳእታ መሳርሒ ኩናት ታክቲካል ኒውክሌር ኣብ ወርሒ ጥቅምቲ 2023 ዓመተ ምህረት ፈረንጂ ከም ዝተለኣኸ ተዛሪቦም ኣብ መብርሂኦም ናብ ሃገሮም ዝተለኣኸ መጠን ኣፅዋር ዘይገለጹ እንትኸውን ኩሉ ነገር ብጽቡቕ ኩነታት ይኸይድ ከም ዘሎ ምዝራቦም ድማ ዩፒአይ ጸብጺብሎም ፕሬዚዳንት ሩስያ ቭላድሚር ፑቲን ሃገሮም ምስ ዩክሬን ኣብ እትገብሮ ዘላ ኩናት ኣብ ቤላሩስ ኣብ ሓፂር ርሕቀት ታክቲካል መሳርሒ ኩናት ኒውክለር ከም ዘስፍሩ ኣብ ዝሓለፈ ወርሒ መጋቢት ምግላጾም ይዝከር ሩስያ ኣብ ልዕሊ ጦር መርከብ ብዝተፈጸመ መጥቃዕቲ ጦር መርከባ ከም ዝዓነወት ተፍሊጣ ሩስያ ሓንቲ ናይ ጦር መርከባ ኣብ ጸሊም ባሕሪ ብዝተፈጸመ መጥቃዕቲ ከም ዝዓነወት ያፍሊጣ ዘላ እታ መርከብ ሩስያ ብትቋጦር ግዛት ክሪሚያ ኣብ ዝርከብ ወደብ ፊዮዶሲያ ከባቢ ብዝተፈጸመ መጥቃዕቲ ከም ዝዓነወት እዮም ሰመዚ ሩስያ ሓቢሮም ዘሎም እታ ናይ ጦር መርከብ ካብ ተዋጋእቲ ጀታት ብዝተተኮሰ ሚሳኤል ከም ዝተወቅዐት ሚኒስትር ምክልኻል ሩስያ ኣረጋጊጹሎም ከም ጸብጻብ ቢቢሲ በቲ መጥቃዕቲ ህይወት ሓደ ሰብ ሓሊፉ እዩ ክቡራት ተመልከትቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ብመስኖ ዝተደገፈ ስራሕቲ ሆርቲካልቸር ንምውጋን ዝተገብረ ጻዕሪ ዝናኣድ ውፅኢት የምፅእ ኣሎ ክብሉ ቀዳማይ ሚኒስትር ኣብዪ ኣሕመድ ገሊፆም ሎብቕነ እናተሳለጠ ዝቐነ መበል ራብዓይ ዙር ድርድር ግድብ ህዳሴ ብሰንኪ ዘይቅኑዕ መትከል ግብፂ ብዘይስምምዕ ተዛዚሙ ሩስያ ናብ ቤላሩስ መሳርሒ ኩናት ኒውክሌር ናይ ምብፃሕ ስራሕቲ ከም ዝዛዘመት ፕሬዚዳንት ቤላሩስ አሌክሳንደር ሉካሼንኮ ተዛሪቦም ባርከስ ተመልከቲ ነሰዓ ዝሓዝናዮም ዜናታት ኣብዚ ዛዚምና ስለምክታልኩም ነመስግን ሰላም